ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ ምዕራፍ 11 አልማዝ በልማዝ ውግ ጸጥኢሉ ተዛማድ ሰላም ምስኮነውን እንትኾነ ረውዳ ዳሃይ ገበረተን ዳንኤል ዝሰምዖም ወረታት ከቕስን ወይ ካሉን ኣብ ግላስ ተራያ ከቢኒ ዓንድ ሕቆ ማህረምት ነርዋ ምስሰምዐ ፍቃድ ሓቲቱ ንግላስ ከደ ኣብኡ ዝጸንሕዎ ውግኣት ኣዋልድን ኣወዳትን ብፍሕሹ ውገጽ ተቐበልዎ እታ ኣብ ትሕቲ ጎቦ እትርከብ ሕክምና ማእስ ከም ዝተሰርሐት ኣፍልጦ የብሎን ብዕቤት ናይቲ ገዛውቲ ተደነቐ ልዕሊ ኩሉ ግን ፍናን ናይቶም ውግኣት ዓጀቦ ይኹን እምበር ረውዳ ኣብኡ ከም ዘይመጸት ካብቲ መዝገብ ኣረጋገጸ ብቐጥታ ናብ ከረን ክምለስ መደብ እኳ እንተነበሮ እተን መመሊአን ዝመጻ ዝነበራ መካይን ተስፋ ኣውረጾ ኣብ ወተሃደራዊ ሆስፒታል ከረን ክሓትት ታወኸ ምስ ዝሓለፈቶ መኪና ከንጸርጽር ካብ ዝውዕል ሓጋዝ ከይዱ መኪና ክረክብ ከም ዝኽእል ስለ ዝሓበርዎ ብእግሩ ክብገስ ወሰነ ዕድል ገይሩ ናብ ሓጋዝ ትኸይድ ዝነበረት ናይ ጽዕነት መኪና ረኺቡ ምስ ኣነቐለ ሓጋዝ ሙቆት እኳ እንተነበራ ከምቶም ካልኦት ሰባት ዓቕሉ ይጸበቦ ብምዕባለታ ከተማ ኣዝዩ ተገረመ ድሕሪ 6 ዓመት ይርእዋ ብውዑይ ምንቅስቓስታ ከተማ ኣዝዩ ተመሰጠ ኣብ ሓፂር ግዜ ዓባይ ከተማ ክትከውን ከም እትኽእል ገመተ ንኸረን ትጽዕን ምስ ዝነበረት ሚኒባስ ናብ ከረን ኣቕንዐ ኣብታ መኪና ብሓሳባት ናብቲ ምስ ረውዳ ዘሕለፎ ሓፂርን ምቁርን ግዜ ፍቕሪ ስለ ዝተዓዝረ ዓቐበት ጥንቁላሓስ ከይተፈለጦ ወዲኡ ከረን ኣተወ ኣብ እንዳ ኣውቶቡስ ኣብ ሓደ እንዳሻህ ኣትዩ ጽማቕ ብደው ሰትዩ ብሓውሲ ጉያ ናብ ወተሃደራዊ ሆስፒታል ኣምርሐ ንኣሽቱ ተስፋታት ኣብ ውሽጡ ክዓብዩ ድማ ተፈለጥዎ ኣብ ኣፍ ደገ ወተሃደራዊ ሆስፒታል ከረን ዝጸንሐ ሓለዋ ከም ዘእትዎ ሓበሮ ሕጂ ሰዓታት ስራሕ ኣይኮነን ምብጻሕ ሕሙማት እውን ሓሊፉ እዩ በሎ ከረድኦ እኳ እንተፈተነ ካብ ሕጊ ፈልከት ኣይበለን ኣቕበጾ ተስፋ ቆሪጹ ዓቕሉ ጸበቦ ኣብ ቅድሚኡ ኣብ ዝነበረ ቤት ጽሕፈት ጻዕዳ በጃ ክዳን ዝለበሱ ሓኻይም ናብዝን ናብትን ይብሉ ነበሩ ገለ መፍትሕን ተረኸበ ኣብቲ ከባቢ ኣዓነነ ወይለይ ሳሌም ኣብዚ ዶ ይኮነትን ዘላ በይኑ ተዛረበ ሻቡ ሄለን ትዝበለቶ ናብቲ ኣብ ሓልዋ ዝነበረ ሰብ ተመሊሱ ይቕሬታ ሳሌም ትበሃል ሓኪም ኣላ ዶ ተመቕሊሉ ሓተቶ እቲ ኣብ ሓልዋ ዝነበረ ወዲ ተንስዩ ናብ ቅድሚ ተበገሰ ካሓተለይ ዲ ክጽዋዕ ኣለይ ሓሰበ ዳንኤል ሳሌም ተዳሃየት ወዲ ካብቲ ቤት ጽሕፈት ዝወጸት ኣብ መወዳእታ ዕስራታት እትርከብ ሓኪም ገና ክትወጽእ ኸላ ዳኒ ኢላ ጨደረት ዘሊላ ኸይዳ ሓቆፈቶ ኣትቆቓሕ ክንደይ ሰብ ተለሊኺ ቁሩብ ኣነ መን ይኽብለክ ዕድል ኣይትብንን ሰሓቐ እዋይ በይን በሪቕካ ዘይሞቱ ሲራኸቡዳ በእዳዋ ጸጉሩ ጭሕሙ ተነኸፈቶ በሪቕና በቲ ፀሓይ ትበርቆ ዝተፈላለዩሉ ግዜ ብውሽጡ እናዓቀነ በቀባፅዕን ከባቢያን ኣለኻ ክሳብ ሕጂ ወደይ ሓንቲ ፈጣናማ አንበሳ ዘይተምፁ ሓንቲ መስርዕ ማእኸለት ካብ ዛሕሊ ብዘረባ ኣስሓቐት መቸም ሃሩር ኣይትፈትውያን ኢኺ ኣብ 9 ዓመተ ምህረት በቐጥ ከላ ተዘከሮ ናባይ መፂኻ ትኸውን ጋውነይ ከውፅእ መልሲ ከይተጸበየት ብጉያ ናብቲ ዝነበረቱ ተመልሰት ሰብ ክሓትት የዶ ክብላ ምዃን ኣብ መዝገብ ከይርኣየት ክትፈልጥ ኣይትኽእልን እያ ቀሲል የዕልላ ብጉያ ክዳውንታ ቀይራ መጸቶ ሕጂ ድሕሪ ነዊሕ ግዜ እንዲና ንራኸብ ዘለና ገዛ ክወስደከ ምሳይ ክትድረር ኢኻ እምቢ ከም ዘይብላ ብምትእማን ክሪኣ ኢሉ ከም ዝመጽእ ውድኡ ጌራቶ እያ ክቃወም ኣይደልየን ክንከይዲና ግን ቅድሚኡ ኣብዚ ረውዳ ዘረቡ የወደአቶን ግር ብዝበለ ኣጠማም ተራእየቶ ኣነ ንስኻን ብዙሕ እንዕልሎ ጉዳይ ኣሎ መሪሓቶ ነቐለት እናተማተ ሰዓባ ሰንፈላል ኮይኑ እኳ እንተነበረ ነቲ ትዕልሎ ዝነበረ ተዘክሮ ተኸቲሉ ናብ መስመር ኣተወ ናይ ቀደም ዘኪሮም ክሳብ ገዝኣ ዝበጽሑ እናስሓቑ ኸዱ ብውሽጡ ብዛዕባ ረውዳ እኳ ይሓስብ እንተነበረ ኮፍ ከይበሉ ክሓታ ግን ኣይከኣለን ካብ ጁባኣ መፍትሕ ኣውፅያ ማዕጾ ምስ ከፈተቶ ንውሽጢ መሪሓቶ ኣተወት ስጋ ትፈቱ ዓሳ ትፈቱ ሽሮ ትፈቱ ኢኻ ብጠቕላላ መግቢ ትፈቱ ኢኻ ብዘይካ ዓሳ እንታይ ክሰርሓልካ በለቶ ናስሓቐት በላዒኻ ንምባል ዝኹሉ ኾለል ሎምስ ትጎርሕለኽ ሓቀይ ቀደም ቶጊኽ ነርኪ ሰሓቐ ናተይ ምባል ዘድልየካ ኣይኮነን ንበላልዓኻ ንምግላጽ ሚጥሚጣ ሸውሃት ተባሂልካ ኢኻ ግን ኣነ ክብለካ ስለ ዘለኹ ይኮንኩን ክርትም ኢላ ሰሓቐት ፀብሒ ክትሰራርሕ ብዛዕባ ረውዳ ከይሓተታ ከይመስብ ምስጋእ ብዝኾነ ትፈልጥኒ ኢኺ ንዓኺ ካብ ስራሕ ውሑድ እንተኾይኑ ማይ ቁሩብ ትውስኽሉ ንድረር ናብ ክሽነ ቀድሚ ምኻዳ ስዋ ብቢኬር ቀዲሓ ሃበቶ ስዋ እናሰትየ ብዓይኑ ነቲ ኣብ መንደቕ ዝነበረ ኣስአል ኮለሎ ስእሊ ናብ ምዝማድ ከይበጽሑ ዝተፈለየቶ ናይ ፈለማ ፍቃሪቱ ሄለን ርዩ ከም ገለ ኾነ ስምዒቱ ንምቁጻርን ኣትኪሉ ክጥምታ ስለ ዘይደለየን ሰገረ ካልእ ስእሊ ኣቓልቡ ወሰደት ሳሌም ኣዝያ ጽቢቓ ተርኢ ስእሊ እያ
ግን ጽባቕ ኣይኮናን ዓጅብዎ ምስ ሓደ መንእሰይ ቀይሕ ፊዮሪ ሒዛ ዝተሳእለተ ዓባይ ስእሊ ነቲ ወዲ ፈጺሙ ሪእዎ ይፈልጥን እዩ ሰብኣያ ክኸውን ከም ዝኽእል ድማ ገመተ እታ ስእሊ ብብዙሕ ነገር ማራኺት እያ ልዕሊ ኩሉ ናይ ክልቲኦም ፍሽኽታ ህያው ገይርዋ ኣሎ ንመጀመርታ ግዜ ብስእሊ ተገረመ ከይደንጎየት ጥብሲ ዝግኒ ሽሮ ሰላጣ ዝሓዘት ብጣይታን ባንን ዝተዓጀበት መኣዲ ምጸት ነቲ መኣዲ ምስ ረአየ እንታይ እዩ እዚ ዕዱማት ጋሻ ነይሮም ክድዮም በላ ተገሪሙ ጥዑም ፈትየ እንዲ ሓፍትኻ ኩሉ ግዜ ክልተ ዓይነት መግቢ ዝበልዕ እንታይ ዝዓቢ ወይ ዝእለይ ስድራድ ኣለውኒ ከይተሰክፎ ትዛረብ ዘላ ይመሲልዎ ንብላዕ ኢላ ኢዳ ሰደደት ብስዋ ገይሮም እናውረዱ ብዛዕባ ናይ ቀደም ብጾቶም ዕላል ጀመሩ ናብ ናይ ሄለን ስእሊ ስለ ዝጠመተት ብትዝታ ናብ ድሕሪት ከይመለስ ናብታ ዝመሰጠቶ ስእሊ እናረአየ እዚኦም ደኣ መን እዮም ዘይንፈልጦም ክብል ሓተታ ብዛዕባ ሕሉፍ ገዲፉ ዘሎ ክዕልል ብምድላይ ናብቲ ስእሊ ኣዒንታ ምስ ለኣኸተን ቀልጢፋ ክትመልሶም ኣይከኣለትን ብኸመይ ከም ትነግሮ ትሓስብ ነበረት ኣብ ገጻ ዝረኣዮም ምቅያራት ብምሕታቱ ተዓሶ ነቲ መልሲ ጎስያቶ ክትከይድ እንተትኽእል ኣይምጸልአትን ገጻ ናብ ዳንኤል መለሰት ኣብ ኢዳ ዝነበረ ኩላሶ ናብቲ መኣዲ ቀስ ጌራ እምበረቶ ኣተኪራ ኸረአየቶ ምንባር ቃልሲዩ ኢላ ዘረባ ፈለመት ነቲ ሓረግ እኳ ከስተማቕራ እንተዘይከኣለ ዝስዕብ ዕላል ግን ከይተፈለጦ ንኽሰምዓት ሃንጤ ቀዊሉ ክትጥምታ ድሕሪ ምጽናሕ ብኣወንታ ርእሱ ነቕነቐ ኣብ ዓለም ምንባርካ ትርጉም ከተልብሶ ትቃለስ ኣንጻር ኩሉ መሰናኽላት ትምክት ግን ነቲ ክትመርሖ ክትበጽሖ ትደሊ ዕድል ክሕወሶ ከሎ ይተዓወት ዝመጽእ ዕድል ኣብ ዘይብሉ ህሞት ዝተዓጻጸፈ ቃልሲ ተካይድ ተዓዊተ እናበልካ ካልእ ጎነጽ የውድቐካ ወይ ይፍትነካ ናብታ ስእሊ ጠመተት ንኽበልዕ ብኢዳ ምልክት ገበረትሉ ምጽጋቡ ሓበራ ኢዱ ኣሕጺባ ማእድል ዓለቶ ነቲ ጣውላ ወልዊላ ስዋ ቀድሓትሉ እንደገና ኮፍ በለት እሞ ደጊማ ናብታ ስእሊ ጠመተት እዛ ስእሊ ብዙሕ ምስጢር ኣለዋ ኢሉ ሓሰበ ውሽጣዊ ናይ መጽሓፍ ስምዒቱ ክነቓቓሕ ተፈለጦ እዚ ዮናታን ይበሃል ኣብ ኣስመራ ዩኒቨርሲቲ ተምሃራይ ካልኣይ ዓመት ከሎ ኢና ተላሊና ኣቦኡ ዮኒ ወዲ 8 ዓመት ከሎ እዩ ሞይቱ ኣዲኦም ንዕኡ ምስ ክልተ ንኣሽቱ ኣሕዋቱ እናዘረት ክዳውንቲ ሓጺባ ዓብያቶም ዮኒ ንእሽቶ ከሎ ፉል ማስቲካ እንዳሸቀጠ ይሕግዛ ነይሩ ኣዲኡ ግን ክመሃረላ ጥራሕ ትደሊ ስለ ዝነበረት ከም ቆልዓ ከይተጻወተ ከይሓንቀቐ ትምህርቲ ጥራሕ ክገብር ጀሚሩ ማትሪክ ብጽቡቕ ነጥቢ ሓሊፉ ገዝኦም ንቡር ናብራ ክረክብ ዝተረፈ የለን ንሱ ቀሪበን ናበለ ኣዲኡ ብጽኑዕ ሓሚማ ወላ እኳ ሕሰም ናብራን ድኽነትን ከም ባንዴራ ኣብ ኩሉ ኣካላታን ኣብ ቤታን ተንበልብል ቆንጆ ምንባራ ምስክራይ ትደልነ ልዕሊ ኩሉ ጽንዕቲ ሓቦኛ ኣብ ደቃ ዘለዋ ፍቕሪ መወዳድርቲ ዘይርከቦ ብርቂ እደያ ንዓይ ፍቕሪ ብዘይ ሃብቲ ከንትዩ ዝብል እምነት ነይርኒ ኣብ ገዛና ፍቕሪ ክነግስ ክኣለ ገንዘብ ስለ ዘለናይ ድላይና ስለ ንረክብ እዩ ዝብል ዘይቅየር እምን ተዕቢኒ ድሒረ ከም ዝተረዳእኽዎ ግን ኣብ ሃብቲ ዘለዎ ገዛ ዘሎ ፍቕሪ ክሳብቶም ቆልዑ ዓቕሚ ኣዳም ዝበጽሑ እዩ ኩሎም ዓቕሚ ኣዳም ምስ በጽሑ ከም ናይ ኣቦም ሃብታም ጎጆ ከቑም እዮም ዝደልዩ ምኽንያቱ ኣብ ድኽነት ፍቕሪ ዘሎ ይመስሎምን ገንዘብ ኩሉ እዩ ዝብል ኣተሓሳስባ ምስ ነብሲ ወከፎም ይዓቢ ስለዚ ኩሎም ሓዳሮም ጥጡሕ ንኽገብሩ ድሕሪ ወለዶም ንሃብቲ ወለዶም ክዘምቱ ንቤቶም ዓውዲ ክርፍስ ክቕይርዎ ግዜ ወስደሎምን ምስ ብሃገርና ዘሎ ብሂወት ከለኻ ምውርራስ ከም ሕማቕ ፋል ዝቖጽር ሕብረተሰብ እቲ ክርፍስ ቀልጢፍካ ዘይትዘራረበሉ ይኸውን ናብ ደቅኻ ዝቕጽለሉ ኣጋጣሚ እውን ይኽሰት ኣብ ድኽነት ዘለዎ ቤት መቕረት ገንዘብ የለን እንትርፎ ፍቕሪ ናብ ጽልኢ ክቕይሩ ዝኽእሉ ነገራት ዓለማዊ ንዋት ምስ ዘይህሉ ወላ ወለዲ ኣብ ዘይህልውሉ ፍቕሪ ይቕጽል ክሳብ ታርግምቲ ሃብቲ ትመጽእ እንደገና ናብታ ስእሊ ጠመተት እቲ ዝወፅእ ዝነበረ ቃላት ካብታ ስእሊ ወወሲዳ ትዛረቦ ይመስል ዳንኤል እውን ኣብታ ስእሊ ዘሎ ዮናታን ኣዲኡ ከይትሞቶ ዘርኣዮ ጻዕሪ ብዓይነ ሕልንኡ ክቆርጾ ፈተነ ክትደክም ምስ ጀመረት ሓደ መዓልቲ ተረኛ ስለ ዝነበርኩ ኣብቲ ንሳ ዝነበረቶ ክፍሊ ኣቱ ቀድሚኡ ከም መጠን ኣዲኡ ዝኣሊ ሰብ ሰላምታ ነይርና ከኣቱም ከለኹ ተንበርኪኹ ማማ ኣጆኽባ ክትሓዊኽኮ ኢልዋ ድምፁ ትሒቱ ዮን ወደይ ወላ ይሕወ ሰብኣይ እንዲኻ ንሕዋትካ ምዃኑ ክትስእል ዝወደይ ትምህርትኻ ክትውድእ ኣለካ ነዘን 2 ዓመት ከም ሻሙ ካብ ዝነበርኩም ወይ ከፍኣኩምኒ ዮን ንመማኽርተይ ቅድሚ ዝኣገረቶም ቆልዑ ምረኣኽዎም ኢላቶ ሽዑ ኣብ ነፍሰይ ክገልጾ ዘይክእል ድንጋጸ ተሰሚዕኒ ወላ እኳ ከም ሓኪም ክትጸንሕ ምዃና ከእምና ጥራሕ ዝግብኣኒ እንተነበረ ንዮናታን ጸዊዐዮ ግልጽ ክብል ከሎ ግን ዝረኣኽዎ ንብዓት ምናልባት ኣብ ፍቕሪ ኣውዲቖምን ይኾን እዮም ካብ ምዕጉርቱን ታሕቲ ዝወረዱ ንብዓት ንኸብደይ ተፈታቲኖሞ ነቲ ትርኢት ሕጂ ኣብ ዝህሞት ከም ዝረኣያቶ ንብዓታ ንምዕጉር ተሓረስዎ ዳንኤል ኣይትብከይ እኳ ክብላ እንተደለየ ክእብዳ ክብል ነቲ ታሪኽ ምዕላል ከይተቋርጾ ግዲ ፈሪሑ ተዓዚሙ ስቕበለ ንብዓታ ባዕላ ብኽዳና ሓበሰቶ
እቶም ከስተባሃለሎም ዝጸንሑ ኣብ ገጻን ኣብ ታጠፍና ኣፍንጫን ኩድጭ ኢሎም ዝነበሩ ማዳ በረሃው በሉ ምስ ናይ ቀደም መልክዕኸን ነጻጽሮ ፈተነ ተዓኒዱ ትሚሉ ጥሚትኒ ንብዓቱ ግን ስኢሉ ይዛሪ ዝገብሮ ክሳብ ዝጠፍኣኒ ኮይነ ገለ ክገብር ስለ ዝነበረኒ እምሕዋትካ ዘይተምጾም ኢለዮ ቃልጢፊ መለሰለይ ጸኒሑ ግን ከመይ ገይረ ኢለኒ ብዛዕባ ነዲኡ ምሕላው መሲልኒ ኣነ ብዘለኹ ጸገም የለን ኢለዮ ገዝኡ ርሑቕ ምዃኑ ካበዲኡ ክፍለ ከም ዘይደሊ እቶም ቆልዑ ውራይ ትምህርቶም መታን ክገብሩ ክመፁ ከም ዘይብሎም ከም ዝነገሮም ናይ መወዳእታ ዓመት ፈተና ከም ዘለዎም ዘርዚሩ ገሊጽለይ ሽዑ ትዝዕደል ኬኒናታት ዓዲለ ወፅየ ክቐስን ግን ኣይከኣልኩን እታ ደቀይ ምራእኽዎም ትብል ቃል ኣብ ሂወተይ ከይተጣዕሰን ሰግየ ኣድራሻ ሒዘ ካብ ባባ መኪና ወሲደ ናብ ገዛ ብርሃኑ ኸይደ እቲ ገዛውቲ መኪና ስለ ዘይተኣትኮ ብእግረይ እንዳሓተትኩ ረኺብዮ እቶም ቆልዑ ጓል 15 ዓመትን ወዲ 18 እዮም ኣብቲ ገዛ ምስኣተኹ ሰንቢደ ፊት ንፊት ኮፍ ኢሎም ጸኒሖምኒ እቲ ፈርኔሎ ሓዊ ከይተኣጉዶ ነዊሕ ከም ዝገበረ ርእዮ እቲ ኸጽንዑ ዝቐረብዎ ጥራውስቲ ተዓጺፉ ጸኒሕኒ ናሕስቲ ገዛ ማይ ኣትይዎ ናይ ምህድሓድ ሽቱ ይገርፎን እታ ብዚንጎ ዝተረቓቕዐት ቤት ዓዊልካ እንተሲሕካ ትፈርስ ኮይና ተሰሚዓትኒ ግን ከዓ ኣብዚ ዓዊሉ ዘስሕቕ እንታይ ናብራ ኣሎ ሓሲበ እመነኒ ኣብ ሂወተይ ወላ ተጋዲለይ እቶ ከምዚ ዓይነት ገዛውቲ ኣብ ኣስመራ ምህላው ፈጺመ ይፈልጥኒ ብዝኾነ ክሕጽረልካ ገዛ ዓጺና ተታሓሒዝና ናብ ሆስፒታል ሓሊበት ከድና ኩሉ ሓሳባተይ በቲ ዝረኣኽዎ ናይ ኣዲኦም ጽንዓትን ዘለዎም ድኽነትን ተገዚኡ ኣብ መንገዲ ፍሩታታት መብጽሕ ዝኾነና ገዚእ ሃብክዎም ናብቲ ዝነበረቶ ክፍሊ ክንኣቱ ከለና ኣብቲ ዝደኸመ ኣዒንታን ዝጠውለገ ገጻን ብሩህ ፍሽኽታ ንኻልኢታት ኣንጸባረቐት ህይወት ተስፋ ስለ ዝኾነት ብኢዳ ጌራ ክቐርብዎ ሓበረቶም ዘለዋ የብላን ትምህርቲ ክነፍዑን ንዓብ ሓዎም ክእዘዝዎን ከኽብርዎን ተላብያ ትምህርቶም ክኸስተሎም መረቐቶም ደጋጊማ ኣእዳዎም ሰዓመቶም ኣብ ነብሲ ወከፎም ዝርአ ንብዓት ዓጋት ይነበሮን እቲ ነቲ ሓላፍነት ዝሕጸ ዘሎ ዓብ ሓዎም ዮናታን የግዲ ግቡእ ክገብር ስለ ዝነበሮ በቃ ኪዱ ኢልዎም ክወፁ እኳ ድሌት እንተዘይነበሮም ኣገዲዱ ውፆም ኣነ እውን ክጸንሑ ድሌት ኣይነበረንን ሓጊዘዮ ኣዲኦም ክትሓዊ ምዃና ከእምኖም ዝከኣለኒ ገይረ ኣብ ቤት መግቢ ብሓይሊ ብልዕዮም ኣብታ ጸባብ ክፍሊ ምስኦም ነዊሕ ጸኒሐ ድሕሪኡ ናብ ሓሊበት ተመሊሰ ዘሕዝን እዩ ኣዲኦም ዓሪፋ ጸኒሓትን በቃ በዚ መጺኦም ዘይበሎም ንብዓት ካብ ኣዒንቲ ሳሌም ተፈርሺሑ ኣይጸንሑን ኣዒንቲ እውን ንብዓት ኣዝሮቐ ኣተሓዚነዮም ዮናታን ግን ትምህርቱ ምቕጻል ኣብኒ ተቖራፂ ክገብረሎም ንናብርኦም ዝምልከት ባዕለይ ክሽፍኖ ፈቲነ ኣቕቢፁ ስራሕ ጀሚሩ ዝሓዝ ሒዙ ናብ ገዝኡ ጉያ ተታሒዝዎ ከም ኣዲኡ ናብራ ከም ቆርበት ኣልፊዕዎ ግን የግድ ክኽእሎ ነይርዎ ብኸምዚ እናቐጸለ ዘይሓሰብናዮ ኣብ ውራይ ፍቕሪ ኣቲና ድሌት ኣይነበሮን ፍቕሪ ግን ነይርዎ ተለማሚድና መጀመርታ ናይ ኣሕዋቱ ምውጋን ተታሒዝዎ ሓዉ ንዩኒቨርስቲ ኣትዩ ሓፍቱ እውን ስዒባቶ በቃ ሩፍታ ተረኽበ ብዛዕባ ነፍስና ክንሓስብ ኣሕዋቱ ተባቢዖምና ኣብ ሂወተይ ከም ናቶም ፍቕሪ ኣይፈልጥን ገዛና ተመርዓዊ ኢሎም ይህውኽን ስለ ዝነበሩ መጀመርታ ኒዮኒ ከእምኖ ሓያል ጻዕሪ ካይደ ከም መሓዛይ ተመሲሉ ገዛናይ ኣቱ ስለ ዝነበረ ንመርዓ ፍጹም ክቕበለኒ ይደልየን ንዑ ዝረኣዮ ዝነበረ ናይ ገዛና ኣተሓሳስባ ንዓይ ጓናይ ኣብ ገዛና ፍቕርን ምትሕላይን ጥራሕ ምህላው እየ ዝፈልጥ ንሱ ግን ብንጹር ነጊርኒ ንዓይ እንተተመርዒኽኒ ካብ ኣሕዋትክን ስድራኽን ተነጽሎ ክገጥመኪ ኢልኒ ሰንቢደ ከምኡ ምሕሳቡ ዓብ ጌጋ ከም ዝነበረ ስድራይ ጽቡቕ ህይወት ንኽህልወኒ ጥዑይ ቤተሰብ ካህንጽ ከም ዘተባብዑኒ ዘረብኡ መበገሲ ከም ዘይብሉ ኣምሪረ እናበኸኹ ነጊረዮ ኩልና ኣብ ገዛና ዘሎ ጸጥ ጽቡቕ ኢና ነስተብል ኩሉ ሰብ ወለዱ ሓላላትን ለባማትን ምዃኖም ጥራሕ እዩ ዝፈልጥ ናይ ስድራ ቤታት ናብራ ከም ዝብዓይንኻ ዘሎ በሰር ዘይትርእዮ እዩ ብዝኾነ ኣሚኑ ንመርዓ ተረዳዲእና ንባባ ነጊረዮ ተሓጒሱ ብድሕሪኡ ብዛዕባ ዮኒ ነጊረዮ ኣብ ገጹ እንታይ ስምዒት ከም ዝነበረ ፈጺመ የቐልብ ኩሉን ከም ዝሕፍረት ዓይነት ደኒነ ታሪኽ ህይወት እዮም ንዕሊልዮ ኣብ ሳልስቱ ባባ ንዮናታን ከይምርዓዎም ዒድኒ ዘቕረበለይ ክልተ ምኽንያት ዘገርም እዩ ንስኺ ተጋዳሊት ኢኺ ንሱ ዘይተጋደለ እዚ ኩሉ ተጋዲልካ ኣቲኽስ ኢሉ ዘረቡ ጠልጠል ኣቢልዎ ተጋዲለ ስለ ዝኣተኹ ስሞ እንታይ ቅድሚ ምባለይ ኣነ እኮ ብህፃነይ ዕምቆት ፖለቲካን ናጽነትን ከይፈለጥክዮ ሜዳ ኸይደ በላሕቲ ብጾተይ ምሂሮምኒ ኣፍሊጦምኒ ኩሉ ሰብ ክጋደል ኣይክእልን ኣነ ብምግዳለይ ንፍቕርና በኣሉታ ክጸልዎ ጉቡእ ኣይኮነን ኢለዮ ቀዊሉ ተገሪሙ ጠሚትኒ ኣንቲ ሳሌም ጓለይ ተጋዲልካ ኣቲኽስ ነዚ ድኻ ዝኽተም ዳንኤል ከይተፈለጦ ኣቦኹ ባዕሉ ነዚ ቓላት ተዛሪብኪ ኢሉ ኾለፋ ነቦኣ ኣጸቢቑ ዝፈልጦም ከምዚ ዓይነት ኣተሓሳስባ ክህልዎም ይኽእል ኢሉ ኣይሓሰበን እጎ ባዕሉ ብሕዋተይ ወይ ብማማ ተደፋፊኡ ክኸውን ይኽእል ግን ባዕሉ ኢልኒ
كردو أفتينا مخان أبيني دحرزي مسكولهم جزانا أخي باجرنا كساب شعو ناي جزانا حيلن ناي جزانا الشجر فتحيتن مماخرت نفس وقفهم من نيرة نابت قنوع زبلو من قدي مرحم زي مسمع أنت تفتيرو يررارهم زغون أنت قاتيمو كلهم سالم يقولوا نيرهم كوين تريفو مستأكبنا كابتت بيتي وصعي ولا حواتي بنعقت أميتو مني نيون نغمر عوا خمزي باللي تراراري أمودي أموس لتصنحو حدا عينة مرقز حيزو حنت نقري ليهم نعيد فتوني تحاليو لي سلازخونكم ليكم نيوناتان كمر عوا زي دليني إلى يوم كلهم بحبار وويلو مني أنا جن سلازفتوكم نناتكم من رجعتات كي كل فيز حقزكم عمنو بسكفكم هيوت أثي وسيني فلتن اتخلوا من قد يزعب إلى يوم كم ناتي تمساسال قداي أبز قزات العيليو شعو عام مرج أنا حاونا خن أتخم زي بلنا نباب بارد ديو حجقن ولا نسخان مرج أي تقايم كاو إليو نتمن أسحوي أي من لسلين نويح تقاتعنا تريريوم شعو بلو مرعي ترف أنا أبزن زلخوان كل تخفلتات حداريك جمري ليوم كنا حسب لو مني تردادينا فحلنا بدحرزي بابا مرعى قبري لني نيوناتان أم مرعى جنزب تطفأنا ترقم يبلوني ليوم جزانا جن نحاسوت مرعى جيروم تبلعو تسعسعو حج خذكرو تواصي عب حد صناتنا تنسي حيزة عب كند جزان نكار مسدراي كوين خطها تدلي قربنا برانا خطات بمبال حجون نيوني آمينيو كل جزي ولا أيدله سلزة فكرن خيفتوه بناتي حساباتي مزن عب جيجا جيرة عب جزانا نبرات جميرو عب تاقو جوي مو فقري عب تكانشل لخا عب تسأل تفتيرو عب كند زحجزوني بتسأل أخرين جميرو كن أتوخن واتس بخوف عيني تموتنا مس ولدنا كل نجار كجرفو يوميلنا حسيبنا كنت أمم تردادنا مزمت أسب كحامين جميرهم فتصمنا تسئلو مني فويسواي النابلو خزاربون أي تسقفون دانيال بزحات حطوتات تفرارقوه على الكيتب قارصونا فرحقا كولفا بيتسب عقبا يقولون اليوم حديثوا أتتنصلو كيعو كاني حموم كتبلو لنا تتصبيه بيتسب أبدأ خرخبون خلو عزيوم كم زدنقص لي نقروني جن نهابتام نتزح قزوم سب مأنتان كيك قاومو انتهي قدسهم تقاقل لخا خبلو يكونون يوم الحركة كان ما هتسأنا زوز أتكاد ديخان ناجأكنا تلك انتهي قدسهم بزخونا كن أتون كن واتس انقص ناي نفس وكف كن رجميرنا ماما دس انتيلوا حدر كتبلني دس انت زيلوا رما تتسوي قاتريني جزاخ أتون كلخو كم زا سرقيت شلب قلبي بل رئيسة متأماني تقري مني مسيوناتان بزعبا متناسي كن نقروم تردادينا كبدو يكوات فليت انت نبره أي تزاراربنا بقمت جن فليت أمنيرام شعو مامان عبا حوين ندعللو تنبري اليوم متناسي مس نقركم مجمرتا حوي باستقحر سحقو ماما كمني لاتني حطو أي تردأن صغيلة بخاطري فكي نصون دحامونا تقمته حج خاودو إلاتني أي ود أخوان زل حد إلى وديغة أملا خايت موت خبلني يون بتقانا نيرو كم زعللني اتزربا سمعوه كم مريت حفابيلو نهوسبيتال حيزن نقويه حوي بمكينة خبصحنو كوان ثدلي يون نقن أبيوه بتاكس بزحي حلواتي أتفي نيرة عبرابعتي كم موت نسكلا تريفة تبرابركو عبقوني يون ننقزانا نيرم إيدينا بكبلي سريديو أي كتسألتن بعينا عبز أنيحهم زي بحالو نبعات كورر بلو دانيالون كعقتهم زتقالصهم نبعات سعروه نابت سئلت أميتا اندقنا ناب دانيال كلتينا في قلنا نتم هتسأنا إزنبرن ناتسلان عدلنا بخينالو أب كلمة زرعي وحكي دو كولو زي كالو سدراي محرت يورد الكيلو من خيرو جزانا ناس مران جهنم كوينا ناني اتان زركابن نبرتنا حزنا كأيرون إلى نخرن وريده يونجن سرح سئينو زتخاريو جزا مسعق من خبيرنا يوني معالتاو سرح جميرو ما هتسأنا يرخص جيرو كالتيفة انسخ زي كالكون حنساب عالم كان تسقيبة نابعونك يتغير أمرخا بزعبا زي فتح كيام تسقامات كحسب كالس أقام تقتيرو يتنحكا زي رقو سب كل جزي يساق بعاقن ناي جزي سدراي نأواريحهم قبل علي قفع فتسيمام اتبسلاقن فتسيمي حوني ممليس يقدا شعو ولا صحيح وقات هبكا كل نتارك خيد جزانا مسمع كم زأبخوهم يوم كم بدل اندفرة زعلولو نصمقن نعيني هوتي كم زدفوا ولا قوات انفاسي يتحلف نقرميت كخيد زي كالسب كم زقبروني فتسيمو ما يفلطون عيد أنحن ورار ويانا جميرو يون نختيتو مدرسة ما يتصيبني كابتن دموزي كراي جزان مقبن نحوات يوناتان دما نمقبوم نناي زمرتهم مسالة يخشفن أبكبيد حلقاتي إتاب مزاور ميكينات وانا جفت نبرت ساليم نحنسا حنتنا أفاسي إنا كتشجري قرمي بدحرزي نتزنبور كوا جزا قديفة كحسر اللي يبزي أمتي
ንዮናታን ደብዳቤ ጽሒፈሉ መልሲ ግን ኣይከምሰጸበኽዎን ዓይንታ ንቁልቁል ኢኻ ትንትንበለት ዳንኤል ክሳብ ነቲ ታሪኽ ትቕጽሎ በዓሉ ክግምት ፈተነ ሳሌም ናብታ ስእሊ ዘይኮነት ናብ ብድሕሪ ዳንኤል ዝነበረ ጥቕሲ ጠመተት ዓይንታ ተተኺለን ዓይንቲ ዳንኤል እውን ሰዓባ ብዓብዪ ዝተጻሕፈ ጥቕሲ ኣብ መንጎ ህይወትን ሞትን ዘሎ ፍልሊ ፈጺመ ይፈልጦኒ ኣብ መንጎ ምህላውን ዘይምህላውን ዘሎ ራሕቂ ግን ልዕሊ ዝኾነ ይርድኣኒ ነታ ጥቕሲ ዳንኤል ክትንትና ፈተነ ሳሌም ትረኻ ቐጸለት እቲ መልሲ እንታይ ይብል መሲልካ ንዓይን ኣሕዋተይን ክትሕግዚ ናብ ረኺት ዝረጊ ኣነ ወሊደ ዘርአይ ከይቅጽል ወሊደ ከይስዕም ስድራኺ ኮሊፎም እዮም ንዓኽ ኣለኪመኪ ግን ፈጺመ ኣይቅዮመሎምኒ እቲ ምንታይ ዓቕሞምን ብስለቶምን ንሱ ስለ ዝኾነ ኣብ መንጎ ህይወትን ሞትን ዘሎ ፍልሊ ዘይርድኣኒ እኳ እንተኾነ ኣብ ምህላውን ዘይምህላውን ዘሎ ራሕቂ ግን ኣስተማቒረየ ምረቱ ልዕለይ ዝፈልጦ የለን ስለዚ ሳሌም ሓፍተይ ምስ ስድራኽ ተዓረቒ መታን ምንባር ክትቅጽሊ ወሊድክ ከዓ ክትስዕሚ ዓቕሚ ኣለዎም ወፃእ ኺድካ ክትሕከም ትኽእል ኢኺ በጃኽ ሃልውለይ ክትነብሪ ክትህልው ዝግብኣክ ጽብቕቲ ፍጥረት ኢኺ ኢለኒ ንዑ ገዲፈ ተሓኪመ ክወልድ ምናልባት ካብ ዝኾነ ሓብታም ሓብቲ ናይ ኣቦይ ዘይርኢ ስድራይ ብሃብቱ ዘኽብርዎ ወይ ነቲ ዘለዎም ንዋይ ዝውስኸሎም ነታ ደብዳቤ ምስ ነበብኳ በኼ መወዳእታ ዘይብሉ ብኽያት ኣይጸንሐን ኣብ ሳልሳይ ወራር ወያነ ተሰዊዩ ክትውድኦ ዝተሃወኸት ክትመስል ኣሕፂራ ወዳእቶ ንብዓታ ደሪቑ እዩ ናይ ከብዳ ተዕልሎ ሰብ ብምርካባ ጾራ ከም ዘራገፈት ካብቲ ዝጸንሓቶ ፍኹስ ዝበላ ይመስል ዳንኤል ዋላ እኳ ንብዓት ጸረር እንተበሎ ተዓዚሙ ጠመታ ውሽጡ ድማ ተሓመሰ ነቲ ታሪኽ ብሓይሊ ቅይሮ ደልየ ብተርባጽ ድማ ተሃወፀ ግን ከመይ ጌርኪ ተሰዊኡ ትብሊ ብኸመይ ተረጋግጺ ንዮናታን ህይወት ዘርዩ ከቐጽሎ ሓለነ መስዋዕቲ ክሳብ ዝንገር ክጽበ ይክእልኒ ተጋዳሊት ምዃነይ ኣይትዘንግዕ መጥባሕቲ ኣሃዱ ኮይነ ኣብ ዓውደ ውግኣትየ ብኣጋጣሚ ኣሃዱ ናይ በዓል ዮናታን ኣያጓነፉምን ሳልሳይ ወራር ምስ ተዛዘመ ናብ ከረን ወተሃደራዊ ሆስፒታል ተመሊሰ ኣሃዱ ኣበይ ከም ዘለዉ ምሳሓተትኩ እቲ ሓደ ምዕራብ ብለካ እቲ ካልእ ቡረ ይደግመልካ ሳልሳይ ሰብ ደቡብ ኢሉ ከእምነካ ይፍትን ምኽንያቱ ካብ ትሕቶኻ ከመይ ገይሩ ይሃድም ጥራሕ ዝሓስብ ንዳንኤል እኹል ጭብጢ ኮይኑ ኣይተሰምዖን እዋ ብኸምዚ ክተሰውኡ ኢልክ ደምዲምኪ ተገሪሙ ሓተታ ናይ ዮናታን ህይወት ክትሰርር ተራእየቶ ኖ ኣረጋጊፀ ናብ ማእከላይ ቤት ጽሕፈት ብምኻድ እቲ ኣሓዱ ኣበይ ከም ዘላ ፈሊጠ ኣብኡ ዝጸንሑ ብጾቱ ግላስ ኣሎ መወፃእን ሕክምና ኸይዱ ክብሉ ንፈቲኖም መስዋዕቱ ረጋጊፀ ከም ዝመጻኹ ዝገረፎ ደብዳበን ካልእ ሰነድን እንተልዩ ክወስድ ጥራሕ ከም ዝመጻኹ እሚን እዮም ምስቶም ደቂ ኣሓዱ ጽቡቕ ርክቢ ነይርኒ ዳርጋ ኣሓዶ እዮም ንሕክምና ገለ ክመፁ ከለዉ ከይረኣዩን ይከዱን ንነብሲ ወከፎም ይፈልጦም ወግዓዊ ኣይኹን እምበር ብዙሕ መረጋገጽ ኣለኒ ክውሕጦ ዘለኒ ሓቂ መስዋዕቱ ምቕባል እዩ ኣብዚ የለ ክነብር ኣይክእልኒ ከም እትፈልጦ መስዋዕቲ ብጻይ ምንጋር ዓብ ገበኒ ስለዚ ካብዚ ምህዳም ዝግበር ጉያ ክትርድኦ ኣለካ ተነጊር ክዲኺ ኢልካ ይተዋጥረኒ ቀስ ኢለ ክነግረካ ተስፍኡ በኒኑ ብሰላሕታ ንብዓት ፈሰሰ እዋ ኣንታ ወታደር ዶ ይኮንካን ኣነ መጽሓፍ ስለ ትፈትዮ ነጊረካ በጃኻ ጨሚቐካ ካልእ ንዕልል ናይ ብሓቅና ዓይዲኻ ክትሪአኒ መጺኻ ብሕቶ ኣርእስቲ ቀይረት ስለ ዘይሰምዓ ካልኣይ ግዜ ደገመትሉ ብሓፂሩ መሊሱ ነቲ ዘይውዳእ ታሪኽ ክቕጽሎ ደልየ ኣይኮንኩን ግን ዝጸንሐክ ጽሑፍ ነይሩ ዶ ብግዱ ሓተታ ንምስሊ ዮናታን ብዓይኒ ሕልእኑ እናቐረጸ ናብ መን መጺኻ ንገረኒ ቅድም ከም ዘይትገርፎ ፈለጠ ግን በየን ከም ዝጅምሮ ሓርበቶ ነቲ ኣወንዚፍዎ ዘሎ ታሪኽ ዮናታን ምእንቲ ክትቅጽለሉ መምጺኡ ክነግር ኣለዎ ኣፍቃሪተይ ንምድለየ መጽ ድሕሪ ሳልሳይ ወራር ዳህያስ ኢነ ሓኪም ቦጠሎን ነይራ ረውዳ ትበሃል ብዘይ ስሩዕ ኣዘራርባ ከም ዝመጸሉ ቃላት ደርቤ ወላ እኳ ትፈልጣያ ኣይበል ዓይን ዓይና እናጠመተ ንግብረ መልሳ ብምህንጣይ ትጸበ ሳሌም ቀሲላ ነታ ስም ደገመታ ረውዳ መን ብታህዋኽ ረውዳ ሳልሕ ቀያሕ በቃ ቅምጥ ኢላ ሄለን ትመስል ወረ ሄለን ኮይና ትስማዓኒ ዝገርመኪ ኣብ ገጽ ሳሌም ዝረኣዮ ስምዒታት ዘቐጽሉ ኮይኖም ኣይረኸቦምን ካብ ዒንታ ዝፈሰሱ ንብዓት ንኸብዱ ዘራረግዎ ልቡ ፈጊላ ንላዕሊ እንቃዕረረት ትፈልጥያ ዲኺ ተሰዊኣ ድያ መልሓሱ ልኽትበለት ኣውያት ክድርጎሖ ተቓረበ ከመይ ኢሉ ከም ዝተንሰ ፈጺሙ ይፈለጠን ንብዓታን እናደረዘት ኣይትተሃወኽ ኣነ ስም መሓዛይ ሄለን ስለ ዝጸዋዕካ ነቢዐ ኣይፈልጣኒ እመነኒ ኣብቲ ገዛ ጸጥታ ሰፈነ ንሄለን ብምጥቃሱ ጣዓሳ ተሰምዖ ምስ ሳሌም ዘይፈላለያ መሓዙትን ምጾትን እየን ነይረን ሳሌም ድንግርግር ዝበለት መሰለት ከረን ምጭውቲ ኸተማያ ንፋስ ንውሰድ ዶ መልሲ ከይተጸበየት ተበገሰት ሳሌም ንስድራ ክትቕየመሎም ዶ ምስ በላ ግልጽ ኢላ ጠመተቶ ኣእዳው ኮፍ ንኽብል የመልክታ ነበራ እንድዒ ብደዋ ዝሓተታ ሕቶ ዝተረዳ ኣይመሰሎን ማለተይ ብኸመይ ትዝክርዮም
እንታይ ዓይነት መልስ ከም ትምልሰሉ ክፈልጥ ተሃንጢዩ እንድዒ መቸም ኣብ ስድራና ዘይተኣደነ ፍቕሪ ነይሩ ንዮን ንምስሓዝኩ ተባኢስና ኢና ንሶም ስለ ዝሓለናልኪ ንነብሲ ክትኮን ኢልና ኢና ይብሉኒ ብውሽጡ ድጉል ጽሊ ወይ ንዓኻ በዲሉ ዝረኽቦ ረብሓ ዘይብሉ ሰብ እንተኾይኑ ወላ ሰይጣን ተተመርዒኻ ካብ ምምዓድ ዝሓልፍ ስልጣን ኣብ ልዕሊኻ የብሉን ብናተይ እምነት ዮኒ ጓል ሕድርትና እንተዝምርዖ እሞ ስርኤል እንተዝወልድ ክስዋእ ከሎ ስርኤል ስለ ዝገደፈ ኣብ መንጎ ምህላውን ዘይምህላውን ዘሎ ፍልሊ ኣብ መንጎ ሓድጊ ገዲፍካን ከይገደፍካን ምስዋእ ዘሎ ፍልሊ ፈሊጡ ኢሕ እናበለይ መሓለፈን ጽባሕ ኣነ እውን ከምኡ እየ እቶም ዝሓልዩለይ ነዚ ብዘይምፍላጦም ቀቲሎምን እዮም ክዝክሮም ኣይደልን ሓፂለ ክርሕቕ ይደሊ ግን ክርስዖም ኣይክእልን ብውሕዱ ህፃን ክርእን ከለኹ ስለ ዝተኸለፍኩ ከይፈተኹ ይዝክሮም ድሕሪ መስዋእት ዮን ነብሰ ቅለት ክገብር ደሊ ነይረ ሽዑ ኣብ ልዕሊ ሬሳይ ስድራይ ከይበኽዩን ከይቀብሩን ወረቐት ጽሒፈ ክገድፍ ግን ወላታ ሞት ኣብያትኒ ኣብ ክሳደይ ዝኣተወት ገመድ ነቲ ልዳት እንታሕቲ ስሒባ ሰበረቶ ኣብ ሕክምና ተወሲደ ወላ ሞት ሕቑ ሂባትኒ ሕጂ ክሓስቦን ከለኹ ይሕጎስ ምኽንያቱ እቲ ወረቐት ኣብ ኢድ ስድራይ እንተዝበጽሕ ምተጣዕሱ ምተሳቐዩ ኣብዚ እዋን ኮይነ ክሓስቦን ከለኹ እንተቐዲመዮም ክቐብሮም ኣይጸልን ስቃይ ክገድፈሎም ስለ ዘይደሊ ስለ ዘይቅየመሎም የመስለኒ ንኹሉ ረሲዐ ሕጉስ ህይወት ክሕልፍ ይደሊ ሓጎስ ተድላእ ብዘይ ፍቕሪ ስድራ የለን ዝነበረ ፍቕሪ ክመልሶ ዋጋ ክኸፍል ኣለኒ ስለዚ ንደዋወል ኢና ንራኸብ ኢና ንኹሉ ውሽጥና ጌርና ተመሊሳ ንኽሽና ኣተወት ሻህ ሰኽቲታ ተመልሰት ዳንኤል ማእለያ ብዘይብሎም ሕቶታት እኳ እንተተዋሕጠ በየን ከም ዝጅምር ሓርበቶ ነገራት ሕውሱስ በልዎ ንገሊኦም ካብቲ ብብሩህን ተስፉን ዝነበረ ትርኢታ ሕጂ ብማዳ ዝተጎብአ ምዕጉርታ ጎርጊሩ ክወስዶም ሓቀነ ብውሕዱ ብተዛማድነት ክምልሶም ነታ ዓለም ሕቋ ዝሃበታ ብፀይቱ ካብቲ ዝሃበቱ ሓበሬታ ተበጊሱ ናቱ ተምሳሌት ገይሩ ቐርጻ ብቐዳሓትሉ ሻሂ ፊት እናበለኻ ጠመታ ገለ ከም ዝዘከረት ድሙቕ ፍሽኽታ ንጸባረቐት ድሕሪ ነብሰ ቅትለት ምፍታነይ ረኽሲ ማህፀነይ ሓዊ ምህላውን ገለ ሕክምና ገይረ ክወልድ ከም ዝኽእል እንተነጊርኒ ኣሎ ኣትሳሊ ኣብ መወዳእታ ተበስርኒ ቀዲምክ ዘይትነግርኒ ሓጎሱ መግለጽ ሰኣነሎ ዳኒ ትዝክረዶ ምስ ሄለን ከለና ብሓሪ ጋሻ ከተፍልሓልና ክሳብ ሕጂ እታ ግዜ ዝክራን ተስሐቐንን ነቲ ፍሽኽታ ካዕካዕ ናብ ዝብል ድምፂ ወስኸትሉ ብርእሱ ገይሩ ከም ዘይዝክር ምስ ነገራ ንስኻ ብሓሪ ጋሻ ፍሊሕካልና ቀጠፍ እንተዘየልዩ ንሽኮር ኣብ ታኒካ ምኪኽካ ከም ቀጠፍ ከም ትጥቀመሉ ነጌርካና ምስከድና ካብቶም ምሳና ዝነበሩ ወደ ስመራ ድሕሪኻ መጺኡ ሽዑ እዚ ሻህ ሓሪጋ ይበሃል ኢላቶ ሄለን እንታይ ማለት እዩ ኣበይ ይፈሪ ኢለና ሽዑ ሄለን ሽሪላንካ ቀደም እንታይ ተባሂላ ትጽዋዕ ነይራ ኢላ ተሓቶ ሴሎን ኢሉ መሊስላ ልክዕ ኣለኻ በለቶ ሕጂ እውን ናይ ሽሪላንካ ቀጠፍ ሴሎን እዩ ዝበሃል ይብላ ዲግሪ ዝነበሮ ወዲ ልክዕ ኢላቶ ሄለን ሓሪጋ ኸኣ ኣብ ቀጠፍ ዘይርከበሉ ቦታ ዝምስራሕ ቀጠፍ ሓሪጋ ኢልና ንጽውዕ ትብሎ ወዲ ብስሓቅ ክመውደሊ ዳንኤል ነታ ዕላል ዘኪሩ ሰሓቐ ብድሕሪ እዚ ዝተበታተኹ ተዘክሮታት ክዕልሉ ምሰዩ ንስኻ ብዓራት ደቅስ ኣነ መሬት እኳ እንተበለቶ ኣቕበፀ ኣብ መሬት ኣንፂፋትሉኻ ናብ ዓራታ ሓሊፋ ተገንበወት ኣዝዩ መሲዩ መብራህቲ ጥፊኣ ግን ኣብቲ ጸልማት ኣብ ኣእምሮኦም ዝመላለሱ ዘይተመለሱ ሕቶታት ድቃስ ከልዎም ክገላበጡ መሬት ወገግ ኣበልዎ መሬት ንርእሳ ኢላ ወጊሓ ካብ ድቃሶም ክትንስኡ ከለዉ ኣብ ኣልኮላዊ መስተ ተኣሊኾም ከም ዝሓደሩ ኣራእሶም ፍግእ ክብል ደለየ ሳልዮም ርእሳ ብጨርቂ ኣሰረቶ ቁርሲ ጌራ ከም ሻሙ ብሻህ ውረድዎ ክዳውንታ ቀይራ ንስራሕ ተበገሰት እሞ ብሓንሳብ ንኺድ ባዕሊ ክትሓትለይ ኣብ ግላስ የላን ኣብ ከረን ሕተት ኢሎም እዮም የሸግራ ከይህሉ እኳ እንተተሰከፈ ዝመጻሉ ጉዳይ ግን ንሱ እዩ ንምንዳይ ረውዳ ሳልሕ ትበሃል ውግእት ይፈጺማ ያላን ዘለዋና ቦተአን ዘይተመልሳ ውግኣት 6 እዛ ትብላ ዘለኻ ግን ምስአን የላን ኣይትድከም ንጹር መልሲ ሃበቶ ምናልባት ዘይፈለጠታ ከይትኸውን እኳ ስክፍታ እንተሓደሮ ክመላለሳ ግን ኣይከኣለን ተዓኒዱ ድማ ጠመታ ዝያዳ ከተብርሃሉ ደልየት ምስተን ውግኣት ኣጸቢቕና ኢና ንፋለጥ እዛ ስም ፍልይት ስለ ዝኾነት መሓስኳ ግን ፈጺማ ምሳና ስለ ዘየላ ኣብ ኣሃዶ ኼድካ ኣጣየቕ ኮለል ኣይትበል ምስ ምኽንያቱ ገለጸትሉ ተስፉኡ ካፍፍ ግዜ ወሰደሉን ተነን ኢሉ ተበተነ ሕሉኑ ዓረቦ ንነፍሱ ክሕለል ከም ዘይብሉ ብውሽጢ እኳ እንተነገራ ግብራውነት ግን ኣይነበሮን እሞ ቦታይ ክምለስ በለ ብትሑት ድምፂ ዘይትውዕል ካብ ጸገማት ወፂኦም ብዛዕባ ሕሉፍ ተዘክሮም ክዕልሉ ድሌት ከም ዘለዋ ግሁድ ገበረቶ ክኸይድ ኣለኒ ንደገ ገጹ ተበገሰ ብኡ ጌራ ስራሕ ክትከይድ ገዛ ዓፅያ ሰኒየቶ 10 ሜትሮ ዝኸውን ብዘይ ዘረባ ኸዱ ዝፈላለዩሉ ቦታ ስለ ዝበጽሑ ኢድኒ ተጨባበጡ ንቕድሚኡ ስጉም ኣቢሉ ኸደ ቀው ኢላ ተዓዘበቶ ሃንደበት ዳኒ ኢላ ጸዋዓቶ ኣብ ዘለዎ 360 ዘይሩ ደው በለ በዚ መጺኡ ዘይበሎ ፍርሓት ንኸብዱ ዝርግዝርግ ኣበሎ ንምንታይ ከም ዝፈርሐ ይፈለጠን ካብ ኣፋ ዝወፁ ቃላት ተጸበየ
سئلا رأيته نمريت أميتا عندنا قولحت على أختن لبو تفوتف بلو أما تالحو تيف زبل رحات كاب جبو بزوت أصف درزا اتن دقائق نوحو أأزانو كورابيلو كالا تقسمع مس كل رعادو تتصبه دحنك أني دهاي تطفئ وف يلو استنفسه بقالو كمل سلع مسانا عندبتو نفرحي كالالي عم كنقولو فقرنيا نبرن يدو وزاويزو تشاو بلا كساب كاب عينا زغوال أفان وطو نابس مرا بأوتوبس نقولو جمره مستي أب كدمي زصنح عقب ممليسو زدرارب حسابات كلن تنوحتو نهيوت بغلو شنخ فتشع زعبا ساليم رودا هيلن وق دوبات أفريقيا ونت متأثتاو معرابوان قربتنا كسارة هيوت زي حاسوبي نبرن دوب تحنصيصو كلتين هاجرات بسلام انتزنبرا معرابوان كمين تقرصو من البات ويانا بزي حجز أمريكا خنوبري كلنيوم سبات جن بخينات وني قصفو كل موتيلهم وحسنت زي بلو سجا وركب بمفتسام نيوتهم ب HIV AIDS يطفوه مس كل توتحدراو من قصقاس زي تأدنا حركات يقاتم نجارات بتنتن بلوا حج خوينات أقاريزو دي أفريقيا مع آسيا بوي تعدلات خو أوتوبس عادته كليزان حليفة قعز أقتصلت عبدك أم حدا دنبزان ستاي ميساب زبها البوطة حاولت سوءات رأي سئلنا إبراهيم عفا بعابط إبقى نتسيرو ترايو زوم سوءات إرترا داقماي كوينات مس إثيوبيا خاقات إميلوم نخلي تحاسيبو مولز فلت إمسلنن زي محسابك حشو قدام حقناينا نستسوء أسب تخارج نبلز نبرنا كاب كل حلق هيوتي عرف يكارج ساليم سدراء عمبابان دانس أقو تقبلوما بمهلاوها بزي مسوء عم ودأتا بارودا محسنا نسنسام أنت زعلم كميا أبتغوز نبرت غورزو كوني لا دفئاتو أي تفلت أنغن يغريتا حديثا حيزواز نبرة غازيتا ختم بباف أفكارتو بأفو خيمن لسحبا عرستي جناز إلى ملساتلو حجون نتايقني اللي تبلك ألون بحساس في الشتاء ملسلا من البات تسأمام كي كوني لحسبت وي بابا انبادر هوز حلفت أوتوبس أبلزا دو بلد دانيال أحادو نايبع الرودا أبي كمزلا كت أي قواريدو نابي صحفة منستر مكل خلاب بلد هادو رودا أبحرقي قولا زبل نصور ملس مسرخبة تقرت أرو سمع أرقل كاب حرقي قون باتع زلو رحكت أزي حتيري زي ممتع أقل خوين الله بحسابات تواتيرو قعزو نباتع فاللما نتم تقوي وايد سرقيان أقرمت أصعدفن بعين كوايري أمن تنبره لبوغن أريحو يغيشو أبجين دع عرفت دحر مقبار قعزو زغد سألت مكينة ولا كوا بسلملي أنت نبرت لدانيال أزيز أمواتا سمحوه روسو أمسكو تسقعو معدو ندات أمته كسفان فرهن تفرارقوه أباتع معرفة أوتوبس وريدو ناب حرقيقو نعا بقري بزوح كي كده مكينة رخبة أب حرقيقو اندان داد وريدو نابتوم أب أرقيت حانت درب زلو وهنس أزنبورو السراويت كده نخل تكرار جيروم ززناقو عزنبورو السراويت مرح حيلي أبي كم زلو مسحتتهم نام معدو أنزنبرتين دحبروه سلامات النابلة نابتاتين دامس أتوى مستي أتصبيقو زفولت أصب قص نقل ترأيو نتمرح حيلي كشفافنهم زي كآل سنبادة نتي أب قصو تسأنحي رحاس توسخ رحاس وسخلو دانيال كبزة الحر سلامتا كوف مبليو أتاتيحو رودا مسوء فليته مسوء خاء جيجن النتيو نزربو أي ودون من تسوي أي لكا ستقرم بممثال مرح حيل حاتتو الرقاقيس أي مسيح مسوءاتها تقبليو سوءاتنا بوقع أخساب زنقرونا بعال خنص بنيرنا أنا جن كم وتحدرن كم تجارلين أبرز خير الرجاجيس مسيح نحجة ونتو زملكت جوب أيقونة زخنا زجدفتو أجداس وراء أدخل وسلسخ إلى مسيح كالرجاجة أكون تفتنا أبزرار بوجن وثا بلا بوشتو ناي ساليم تباب تسرح كتكون تمناه اتمرح حيلجن حرك أن وثا زبل وزلو مسيلو نقص خريك علن عينتو نتي أب تحتي إذن برت أولا أفتيت أنيت أمتها نبرة مسوءات حق أنت خوينو كعبا خصم اللهم أنا كساب ذا ساعات زياء رودا بهيوت كم زل يزفلت مرح حيلق بزا سمعني زللي حبريتها يبلين انت خونا دبدابتاتن كالق نبرتاتن نعين مذكرتهم أم نوت بوكا بزوح أنا تراح زردهم صحفات اللو كتبني خامزي ترك بالجملة دحر نويح كتعمنا مسوءاتان جيجنتان عزان تولو دانيال مبعاتون وشت فسيسو كبدون حقون حو ثفا مسوءاتها تقبلو كالأمارات سلا زي نبرو حكمنا خبزي حدو إلى حتتو زقبر اللو نقر كوانتا زي نبرو نبعلو بزعبارو ودا معلال نعو بزح ترقم اللو سمان تترقاقمة أوشتو زفتر اللو نبعاتو ززرق نزع اللو حكمنا مسعز نبرو نايمت بحث أحادو زكالو فتينو نخرانون وسيلوما لن تسويا
هيوت ترجم سأنلا دانيال كلتا بملكع بكدادنن بعلامن أزين زمساسل أفكرتو بسنك وقسينو عدو لخ على جمل حزنو سيقارص كونو مصواع اتا بزوح زرائي الله ختمه مسرودا زستمع أره وطرحنا ذكره سيول كوينا تسمعته نرودا آخر الساعة كرح قلا دلي زتزاورلو زتلاليلو زرغصو بوتاتات تزتو من حدثه تحمسه نحالفتو أمينو نبدا سيت دهلك تغيره نجزيو بمصحفن عسى بمجلابن ناي سبورت صحفات بمنباب نيوتو صمدا أأمرو نسقاي أنفت كي قد فلم فقا جيزي زيبلو مدبات سرعة الماز بالماز مبل عسرت حدا كفال أبستزازي ملو مبل عسرت غلطي سعب لب ولد زانتا الماز بالماز بسامي الحبت ميكائيل ود فورنو